ሄሎ፣ ከመይ ውዒልኩም? ከመይ ኣለኹም? ደሓን ዲኹም? ኩላኹም ብሰላም ክትህልዉ ይምነ። ብቐዳማይ ኣቆጻጽራ ርኢና ኔርና። ኣቆጻጽራ ካብ መጀመርያ ካብ ሓደ ክሳዕ ሓሙሽተ ብዘለዉ ቆጺርና፣ ማለት ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኢልና ቆጺርና። ብድሕሪኡ ካብ ሓደ ክሳብ 50፣ ክሳዕ 10 ቆጺርና መጀመርያ። ካብኡ ካብ ሓደ ክሳብ 50 ቆጺርና ብድሕሪኡ። ካብ ሓደ ክሳብ 100 ድማ ርኢና ኔርና ማለት እዩ። ክንቆጽር ከለና ኩሉ ኣቆጻጽራና ክትዝክርዎ ትኾንኩም ኣቆጻጽራና ብምሉእ ከመይ ነይሩ? ካብ ሓደ ናብ ክልተ፣ ካብ ክልተ ናብ ሰለስተ፣ ካብ ሰለስተ ናብ ኣርባዕተ፣ ካብ ኣርባዕተ ናብ ሓሙሽተ እናበለ ከይዘለለ ከየበለ ብቐጥታ መስርዑ ሓልዩ እዩ ንቆጽር ኔርና ብቐዳማይ ማለት እዩ። ሕዚ ሎማዓንቲ ግን ፍልይ ዝበለ ኣቆጻጽራ ክንርኢ ኢና ማለት እዩ። ፍልይ ዝበለ ኣቆጻጽራ ማለት በቢ ክልተ ምቁጻር፣ በቢ ክልተ ምቁጻር፣ በቢ ክልተ ምቁጻር ማለትና እንታይ ማለት እዩ? ፍልይ ብዝበለ መልክዑ በቢ ክልተ ኢና ክንቆጽር። በቢ ክልተ ምቁጻር ማለት ብቐዳማይ በቢ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ እናበልና ቀጥታ መስመር ሓሊና ከይዘለልና ቆጺርና ማለት እዩ። ሎማዓንቲ ግን ፍልይ ዘብሎ እንታይ እዩ? በቢ ክልተ ምቁጻር። በቢ ክልተ ምቁጻር ማለት ሕዚ ኣብነት ሓደ ተይልና ደድሕሪ ሓደ ክልተ ንድምረሉ ክንደይ ይኸውን? ሰለስተ። ካብኡ ደድሕሪ ሰለስተ ሓንቲ ዘሊልና ሓሙሽተ፣ ደድሕሪ ሓሙሽተ ሓንቲ ዘሊልና ክንደይ ንኸውን? ሸውዓተ። ደድሕሪ ሸውዓተ ሓንቲ ዘሊልና ክንደይ ይኸውን? ትሽዓተ። ደድሕሪ ትሽዓተ ሓደ ዘሊልና ክንደይ ማለት እዩ? 11 ይኸውን ማለት እዩ። እዚ በቢ እንታይ እናገበርና? ክልተ እናደመርና ማለት ክድመር ክልተ፣ ክድመር ክልተ፣ ክድመር ክልተ፣ ክድመር ክልተ እናበልና እዚ በቢ ክልተ ብምድማር እዩ። እስኪ ካሊእ ድማ ኣብነት ኣሎ። ካሊእ ኣብነት ድማ ከመይ እዩ መስለኩም? በቢ ዕፅፊ፣ ብዕፅፊ ምቁፃር። ብዕፅፊ ምቁፃር ማለት ከመይ ማለት እዩ? ክልተ፣ ናይ ክልተ ዕፅፊ ክልተ ክንገብሮ ከለና እንታይ ይኸውን? ኣርባዕተ፣ ካብኡ ሽዱሽተ፣ ካብኡ ሸሞንተ፣ ካብኡ እንታይ ንገብር? 10። በብክልተ፣ በብክልተ እናደመርና ማለት እዩ። መጀመርያ ካብ ሓደ ተተሲእና ሓደ፣ ሰለስተ፣ ሓሙሽተ፣ ሸውዓተ፣ ትሽዓተ እናበልና ንኸድ ማለት እዩ። ካብ ክልተ ተተሲእና ግን ክልተ ክድመር ክልተ ክንደይ? ኣርባዕተ። ኣርባዕተ ክድመር ክልተ ክንደይ? ሽዱሽተ። ሽዱሽተ ክድመር ክልተ ክንደይ? ሸሞንተ። ሸሞንተ ክድመር ክልተ ክንደይ? 10። 10 ክድመር ክልተ ማለት 12። ኣብዚ እውን ንኸድ። ብሓደ ተተሲእና ግን፣ ካብ ሓደ ተተላዒልና ግን፣ ሓደ ክድመር ክልተ ክንደይ? ሰለስተ። ሰለስተ ክድመር ክልተ ክንደይ? ሓሙሽተ። ሓሙሽተ ክድመር ክልተ ክንደይ? ሸውዓተ። ሸውዓተ ክድመር ክልተ ክንደይ? ትሽዓተ። ትሽዓተ ክድመር ክልተ ክንደይ? 11። እዚ በብክልተ ምድማር ብምቁፃር ማለት እዩ። ስለዚ ብዕፅፊ ማለተይ፣ ኣብዚ ብዕፅፊ ምቁፃር ማለተይ ክልተ ብምድማር ምቁፃር ማለት እዩ። ክልተ ብምድማር። መጀመርያ ንሕና ንፈልጦ ኣቆፃፅራ ከመይ እዩ ነይሩ? ሓደ፣ ሓደ ብምድማር እዩ ኩሉ ኣቆፃፅራ ማለት ሓደ ብምድማር። ሓደ ክድመር ሓደ ክልተ፣ ክልተ ክድመር ሓደ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ እናበለ ዝኸደ ኣቆፃፅራ ኢና ንፈልጥ ንሕና። እዚኣ ግን እንታይ እያ ትፈልያ ግን? በብክልተ ምድማር ግን ናብ ክልተ፣ ክልተ ክትድምረሉ ከለኻ ኣርባዕተ፣ ኣርባዕተ ክትድምረሉ ከለኻ ሽዱሽተ። እዚ በብክልተ ምቁፃር ይበሃል። ብክልተ ብምድማር ምቁፃር ማለት እዩ። ብክልተ ብምድማር ምቁፃር ከምዚ ማለት እዩ። እስኪ ብሰለስተ ብምድማር ንቁፀር። ሰለስተ ብምድማር ካብ ሓደ ተተሲእና ክንደይ ማለት እዩ? ሓደ ተተሲእና ሰለስተ ተደሚርናሉ ክንደይ ይኸውን ኣሎ? ኣርባዕተ። ኣርባዕተ ሰለስተ ተደሚርናሉ ክንደይ ይኸውን ኣሎ? ሸውዓተ። ሸውዓተ ሰለስተ ተደሚርናሉ ክንደይ ይኸውን ኣሎ? 10። 13 ተደሚርናሉ፣ 10 ንሰለስተ ተደሚርናሉ ክንደይ ይኸውን ኣሎ? 13። ካብ ክልተ ተተሲእና፣ ካብ ክልተ ተሲእኹም በብሰለስተ ቁፀሩ ተተባሂልኩም ከመይ ማለት እዩ? ክልተ ተሲእዎ ዶ? ክልተ ሰለስተ ተደሚርካሉ ክንደይ ይኸውን? ሓሙሽተ። ሓሙሽተ ሰለስተ ተደሚርካሉ ክንደይ ይኸውን? ሸሞንተ። ሸሞንተ ሰለስተ ተደሚርካሉ ክንደይ ይኸውን? 11። 11 ሰለስተ ተደሚርካሉ ክንደይ ይኸውን? 14። ካብ ሰለስተ ተሲእኹም ቁፀሩ ተተባሂልኩም፣ ካብ ሰለስተ ተሲእኹም ቁፀሩ። ሰለስተ ነይርዎ ዶ? ሰለስተ ሰለስተ ተደሚርካሉ ክንደይ ይኸውን? ሽዱሽተ። ሽዱሽተ ሰለስተ ተደሚርካሉ ክንደይ ይኸውን? ትሽዓተ። ትሽዓተ ሰለስተ ተደሚርካሉ ክንደይ ይኸውን? 12። 12 ሰለስተ ተደሚርካሉ ክንደይ ይኸውን? 15። ካብ ኣርባዕተ ተሲእኹም ቁፀሩ ተተባሂልኩም፣ ካብ ኣርባዕተ ሰለስተ ተደሚሩሉ ክንደይ ይኸውን? ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸውዓተ ይኸውን ማለት እዩ። ሸውዓተ ሰለስተ ተደሚርናሉ ክንደይ ይኸውን? 10። 13 ተደሚርናሉ ክንደይ ይኸውን? 13። 13፣ 3 ተደሚርናሉ ክንደይ ይኸውን? 16 ይኸውን ማለት እዩ። እዚ ብሰለስተ ምቑፃር ይበሃል። ስለዚ በብኣርባዕተ ንደምር ተተባሂሉ ኸ በብኣርባዕተ፣ ስለዚ ካብ ኣርባዕተ ተሲእናስ በብኣርባዕተ ንደምር ተተባሂሉ ክድመር ኣርባዕተ ክንደይ? ሸሞንተ። ሸሞንተ ክድመር ኣርባዕተ ክንደይ? 12። 12 ክድመር ኣርባዕተ ክንደይ ማለት እዩ? 16 ኢሉ ይቕፅል ማለት ከምዚ ኢሉ። ሕራይ፣ እዚ ኩሉ ርኢና ኣለና። ሕዚ ቀፂልና ክንሪኦ ንደሊ፣ ኣነ ግን ከርእየኩም ዝደሊ ዋና ሓሳብ እንታይ እዩ? ከመይ ጌርና በብዕፅፊ ንድምር፣ በብክልተ ከመይ ጌርና ንድምር። እዚ ማለት ክልተ ኣራንሺ ነይረናኻ ንበል። ሕብረን ክቕይረን ተደሊኹም፣ ሕብረን ክቕይረን ክልተ ኣራንሺ ነይረን ንበል። ክልተ ኣራንሺ። ካብኡ ዓርክኹም ክልተ ኣራንሺ ወሲኹኩም። ክንደይ ይኸውን? ጠቕላላ ኣርባዕተ ይኸውን። ካብኡ ኣርባዕተ ተነይሩ ብዕፅፊ ክኸውን ከሎ እንታይ ማለት እዩ? ኣዴኹም ድማ መሊሳ እንታይ ጌርዛ ኣርባዕተ ኣራንሺ መሻ ወሲኻትልኩም። ስለዚ ክንደይ ይኸውን? ሸሞንተ። ካብኡ ኣብ ዕዳጋ ከይድኩም ባዕልኹም ሸሞንተ መሽኩም ካልእ ሸሞንተ ኣራንሺ ገዚእኹም ንበል። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ጠቕላላ ክንደይ ይኾነልኩም ማለት እዩ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ 16 ኮይኑልኩም ማለት እዩ። ስለዚ ካብ ክልተ መጀመርያ ተሲእና ዓርክኹም ክልተ ምስ ሃበኩም ኣርባዕተ ኮይኑልኩም። ካብኡ ኣርባዕተ ድማ ኣዴኹም ምስ ሃበትኩም ክንደይ ኮይኑልኩም? ሸሞንተ ኮይኑልኩም። ካብኡ ባዕልኹም ኬድኩም ድማ ኣብ ዕዳጋ ሸሞንተ ካልእ ምስ ገዛእኹም ክንደይ ኮይኑልኩም? 16 ኮይኑልኩም። ክልተ፣ ኣርባዕተ፣ ሸሞንተ፣ 16 ኮይኑ ማለት እዩ። ተረዲእኩም ድዩ? እዚ በብክልተ ዕፅፊ ኮይኑ ማለት እዩ። ዕፅፊ ክድመር ከሎ ማለት እዩ። በብክልተ ከብል ከሎ፣ እዚ በብዕፅፊ ክኸውን ከሎ፣ በብክልተ ክድመር ከሎ ዓንቶ ርኢና ኢና። በብክልተ ክድመር ከሎ ግን ክልተ ነይሩኩም፣ ክልተ ተደሚሩኩም ኣርባዕተ ይኸውን፣ ክልተ ተደሚሩኩም ሽዱሽተ ይኸውን፣ ክልተ ተደሚሩኩም ሸሞንተ ይኸውን፣ ክልተ ተደሚሩኩም ክንደይ ይኸውን? 10 ይኸውን፣ ክልተ ተደሚሩኩም 12 ይኸውን። እዚ ክድመረልኩም ከሎ እዩ። ብዕፅፊ ክኸውን ከሎ ግን ክልተ ነይሩኩም ዕፅፊ ተኾይኑልኩም ክንደይ ይኸውን? ኣርባዕተ። ዕፅፊ ተኾይኑልኩም ሸሞንተ። ዕፅፊ ተኾይኑልኩም 16 ይኸውን ማለት እዩ። ኣብ መንጎ ብክልተ ምድማርን ኣብ መንጎ ብዕፅፊ ምዕባይን ዘሎ ኣፈላላይ እዚ ይመስል። ተረዲእኩም ይኸውን ኢለ ይግምት። ሎማዓንቲ ብክልተ ርኢና ኣለና። በብክልተ ምውሳኽ፣ በብኣርባዕተ ምውሳኽ፣ በብሰለስተ ምውሳኽ ምስቲ ናይ ዓንቶ ተደማሚሩ ማለት እዩ ርኢና ኣለና። ስለዚ እንታይ ርኢና ሎማዓንቲ? በብክልተ ምውሳኽ፣ በብሰለስተ ምውሳኽ ርኢና፣ በብኣርባዕተ ምውሳኽ ርኢና። ኣብ ቀጻላይ በብሓሙሽተ ምውሳኽ ክንርኢ ኢና። ብቪድዮ እየ ንሳ ከረድአኩም። ኣብኡ ክሳዕ ንራኸብ ቻው። እዚኣ ግን ብደንቢ ኣጽንዕዋ።